ሕብረት ኤውሮጳ ኣብ ቀርኒ ኣፍሪቃን ምዕራብን ማእከላይን ኣፍሪቃ ብሰብኣዊ ቅልውላዋት ዝተሃስዩ ሕብረተሰባት ህጹጽ ድልየታቶም ንምምላእ ኣብ ርእሲ እቲ ክህቦ ዝጸንሐ ብሚልዮናት ዝግመት ሓገዛት ሕጂ እውን 258 ሚልዮን ዩሮ ሰብኣዊ ሓገዝ ክህብ ምዃኑ ኣፍሊጡ። ሕብረት ኤውሮጳ ኣብ ቀርኒ ኣፍሪቃ ኣተኩሮ ብምግባር ኣብ ቀርኒ ኣፍሪቃ ጥራይ ብዝተፈላለየ ሰብኣዊ ቅልውላዋት ዝተሃስዩ ሕብረተሰባት ንምሕጋዝ 107.5 ሚልዮን ዩሮ ሰሊዑ ንሃገራት ናይቲ ዞባ ብመልክዕ ሰብኣዊ ሓገዝ ክህብ ምዃኑ ክገልጽ እንከሎ፣ እቲ ሓገዝ ከኣ ናብ ኣብ ሕብረት ኣፍሪቃ ዝርከቡ ሕብረተሰባት ዝተፈላለየ ኣገልግሎታት ንምሃብ ክጠቅም ምዃኑ ገሊጹ እዩ ዝርከብ። ኣብ ቀርኒ ኣፍሪቃ ኣብዚ እዋን ኣስታት 70 ሚልዮን ህዝቢ ህጹጽ ሰብኣዊ ሓገዝ ከም ዘድልዮ ዝገለጸ ሕብረት ኤውሮጳ፣ ኣብ ሱዳን ዘሎ ግጭት ከኣ ኣብቲ ዞባ ካብ ዘለዉ ልዑል ሰብኣዊ ሓገዝ ካብ ዝሓቱ ቅልውላዋት ምዃኑ እዩ ዝገልጽ። ሕብረት ኤውሮጳ ንኤርትራ እትርከበን ኩለን ሃገራት ቀርኒ ኣፍሪቃ ኣብ ዝተፈላለየ እዋን ዝተፈላለየ ሓገዛት ዝህብ ኮይኑ፣ ኣብ ርእሲ እቲ ሕጂ ሰሊዕዎ ዘሎ ንሃገራት ቀርኒ ኣፍሪቃ ዝወሃብ ሰብኣዊ ሓገዝ ንናይ ሱዳን ቅልውላው 269 ሚልዮን ዩሮ መዲቡ ከም ዘሎን ንኢትዮጵያ ከኣ ኣቐዲሙ 40 ሚልዮን ዩሮ መዲቡ ከም ዝነበረ እውን ገሊጹ ኣሎ። ከም ዝዝከር ኣብ ዝሓለፈ ቀረባ መዓልታት ኤርትራ ብዝገበረቶ ዕድመ ልኡኽ ሕብረት ኤውሮጳ ኣብ ህሉው ዞባዊ ኩነታትን ሰብኣዊ መሰላትን ንምዝርራብ ናብ ኣስመራ ዑደት ገይሩ ነይሩ እዩ። እቲ ኤርትራ ብዝገበረቶ ዕድመ መሰረት ናብ ኤርትራ ምብጻሕ ዘካየደ ዳይሬክተር ሕብረት ኤውሮጳ ኣብ ጉዳያት ኣፍሪቃ ሪታ ላራኒናን እትመርሖ ልኡኽ ሕብረት ኤውሮጳ ሓላፊ ክፍሊ ዞባ ቀርኒ ኣፍሪቃ ናይቲ ሕብረት ጆናስ ጀንሰንን ካልኦት ላዕለዎት ሰበ ስልጣንን ዘጠቓለለ ዝነበረ ኮይኑ፣ ብ3ን 4ን ሚያዝያ ድማ ናብ ኤርትራ በጺሑ ምስ ላዕለዎት ሰበ ስልጣን ከም ዝተራኸበ ይዝከር። ኣብቲ ናይ ክልተ መዓልቲ መዓልታት ከኣ እቲ ናይ ሕብረት ኤውሮጳ ልኡኽ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ፣ ሚኒስተር ዜና ኤርትራ የማነ ገብረመስቀልን ካልኦት ሰበ ስልጣንን ተራኺቡ ኣብ ህሉው ዞባዊ ኩነታትን ጉዳያት ቁጠባን ሰብኣዊ መሰላትን ከም ዝተዘራረበ ሕብረት ኤውሮጳ ኣውጺእዎ ኣብ ዝነበረ ጋዜጣዊ መግለጺ ሓቢሩ ነይሩ እዩ። ብመሰረት ጸብጻብ ሕብረት ኤውሮጳ ኣብዚ ዓመት ጥራይ እቲ ሕብረት ንኣፍሪቃ 750 ሚልዮን ዩሮ ዝበጽሕ ሰብኣዊ ሓገዝ ሰሊዑ ምህላዉ እዩ ዝግለጽ። ኣብ ኤርትራ ዑደት ዘካይድ ዘሎ ናይ ኣሜሪካውያን ጉጅለ ሓካይም ኣብ ሆስፒታል ኦሮታ መጥባሕቲ ገጽን መንጋጋን የካይድ ምህላዉ ተገሊጹ። እዚ ካብ ሕቡራት መንግስታት ኣሜሪካ ዝመጸ ጉጅለ ሓካይም ኣብ ሃገራዊ መወከሲ ሆስፒታል ኦሮታ ምስ ኤርትራውያን ሓካይም ብምትሕብባር እዩ መጥባሕቲ ገጽን መንጋጋን ዘካይድ ዘሎ። እዚ ሰርጀንስ ፎር ስማይልስ ዝበሃል ጉጅለ ሓካይም ሕቡራት መንግስታት ኣሜሪካ ካብ 6 ክሳብ 12 ሚያዝያ ኣብ ዝተኻየደ መደብ ንመዓልቲ ን10 ሕሙማት እናተቐበለ ዛጊት ልዕሊ 50 ሕሙማት መጥባሕቲ ከም ዝገበረ ካብ ምምሕዳር እቲ ሆስፒታል ዝተረኽበ ሓበሬታ የፍልጥ። ንጉጅለ ሓካይም ሰርጀንስ ፎር ስማይልስ ጠርኒፉ ዝመጸ ዶክተር ኤድዋርድ ዞቦቪትዝ ኣብ ዝሃቦ ቃል፣ እቲ መጥባሕቲ መቐጸልታ ናይቲ ካብ 2007 ኣብ ዓመት ክልተ ግዜ እናተመላለሱ ዘካይድዎ ዘለዉ ናይ መጥባሕትን ስልጠናን መደባት ምዃኑ ክሕብር እንከሎ፣ ጎኒ ጎኒ እቲ ናይ መጥባሕቲ ኣገልግሎት ንኤርትራውያን ሓካይም የሰልጥኑን ተመክሮ የካፍሉን ከም ዘለዉ ብምጥቃስ፣ ኣብ መጻኢ ነቲ ናይ ስልጠናን ትምህርትን መደባት ብዝለዓለ ክደፍኡሉ ምዃኖም ኣብሪሁ። ኣብቲ መጥባሕትን ስልጠናን ዘጠቓልል መደብ ዝሳተፉ ዘለዉ ኤርትራውያን ሓካይም ብወገኖም፣ እቲ ዝካየድ ዘሎ መጥባሕቲ ንዝጸንሖም ክእለት ከበርኹ፣ ከምኡውን ተኣታትዩ ምስ ዘሎ ሓድሽ ኣሰራርሓን ቴክኖሎጂን ክላለዩ ከም ዝሓገዞም ገሊጾም። ከም ዝፍለጥ ኣብ ኤርትራ ዓመታዊ ካብ ጀርመን፣ ቻይና፣ ኣሜሪካን ዝመጹ ዝተፈላለዩ ናይ ሓካይም ጉጅለታት ዝተፈላለየ መጥባሕትታት ዘካየዱ ኮይኖም፣ ጎኒ ጎኒ ድማ ንኤርትራውያን ሓካይም የሰልጥኑን ተመክሮ የካፍሉን እዮም። ህወሓት መንግስቲ ፈደራል ንውዕል ሰላም ፕሪቶርያ ጥሒሱ ንህዝቢ ትግራይ ዝጸሉ ውሳነታት በይናዊ ብዝኾነ ኣገባብ ይወስድ ኣሎ ክብል ከሲሱ። ህወሓት ንመንግስቲ ፈደራል ከምዚ ዓይነት ክሲ ዘቕርበሉ ዘሎ ናይ ሓሙሽተ መዓልታት ኣኼባ ማእከላይ ኮሚቴኡ ዛዚሙ ኣብ ዘውጽኦ መግለጺ እዩ። ህወሓት ኣውጺእዎ ኣብ ዘሎ መግለጺ፣ መንግስቲ ፈደራል ከይተማኸረ ኣብ ልዕሊ ህዝቢ ትግራይ ጽልዋ ዘሕድር ኣዋጃት መምርሒታትን የውጽእ ከም ዘሎ፣ እዚ ኸኣ ንውዕል ሰላም ፕሪቶርያ ዝጥሕስ እዩ ክብል እዩ ሓቢሩ። ህወሓት ኣብ መግለጺኡ ቀጺሉ፣ ኣብዚ እዋን እዚ ኣብ መንጎናን ኣብ መንጎ ፈደራላዊ መንግስትን ዘሎ ምትእስሳር ስምምዕ ፕሪቶርያ ጥራይ እዩ ክብል እንከሎ፣ ኣተገባብራ እቲ ስምምዕ ጥቡቕ ምትሕብባርን ሓድሕዳዊ ምትእምማንን የድልዮ እዩ ኢሉ። ህወሓት ክልቲኦም ወገናት እቲ ስምምዕ ክድግፉ፣ ኣብ ዘተን ንሓድሕዳዊ ምርድዳእን ክዋፈሩ ጻውዒት ከቕርብ እንከሎ፣ ኣብ ዘላቒ ሰላም ኣበርክቶ ንምግባር ድማ ዘድሊ ክግበር ድልውነቱ ደጊሙ ኣረጋጊጹ ኣሎ። ማእከላይ ኮሚቴ ህወሓት ኣብ እዋን ኲናት ዘጋጠመ ስቓይ ድሕሪ ስምምዕ ሰላም እውን እንተኾነ ብዝተፈላለየ መንገዲ ቀጺሉ ምህላዉ ስክፍትኡ ክገልጽ እንከሎ፣ ሓድነት ህዝቢ ትግራይ ንምብታን ውሽጣውን ግዳማውን ምትሕብባር ጻዕርታት ይካየድ ከም ዘሎ እኳ እንተገለጸ፣ ከምዚ ዓይነት ጻዕርታት ክፈሽል ጀሚሩ ኣሎ ኢሉ። እዚ መግለጺ እዚ ኣብ ውሽጢ ግዝያዊ ምምሕዳር ክልል ትግራይ ፖለቲካዊ ለውጢ ኣብ ዝረኣየሉ ዘሎ እዋን ወጺኡ ዘሎ ኮይኑ፣ ድሕርቲ ብ8 ሚያዝያ ሌተናንት ጀነራል ታደሰ ወረደ ንጌታቸው ረዳ ተኪኡ ፕሬዚደንት ኮይኑ ድሕሪ ምዝዛሙ እዩ ድማ ሕጂ ዕላዊ ዝኸውን ዘሎ። እዚ ናይ ኣመራርሓ ለውጢ ኣብ መንጎ ህወሓትን ግዝያዊ ምምሕዳር ክልል ትግራይን ንኣዋርሕ ዝጸንሐ ውሽጣዊ ወጥሪ ስዒቡ ዝተፈጸመ ኮይኑ፣ ህወሓት ድማ ምስቲ ሓድሽ መሪሕነት ተሓባቢሩ ክሰርሕ ድልውነቱ ኣረጋጊጹ እዩ። እዚ ከምዚ ኢሉ እንከሎ ድማ ኣባል ግዝያዊ ምምሕዳር ክልል ትግራይ ኮይኑ ኣብ ትሕቲ ጌታቸው ረዳ ክሰርሕ ዝጸንሐ ፕሮፌሰር ክንዳያ ገብረ ህይወት ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ሚኒስትሪ ትምህርቲ ብደረጃ ሚኒስተር ኣማኻሪ ኮይኑ ስልጣን ተዋሂቡ ምህላዉ ተገሊጹ። ፕሮፌሰር ክንዳያ ገብረ ህይወት ቅድሚ ብቀዳማይ ሚኒስተር ኢትዮጵያ ኣብይ ኣሕመድ እዚ ናይ ሚኒስተር ደረጃ ሓድሽ ስልጣን ምርካቡ፣ ኣብቲ ጌታቸው ረዳ ዝመርሖ ዝነበረ ግዝያዊ ምምሕዳር ክልል ትግራይ ሓላፊ ለውጢ ማሕበራዊ ልምዓት ኮይኑ ከገልግል እዩ ጸኒሑ። ቀዳማይ ሚኒስተር ሃገረ ቪየትናም ፋም ሚን ቺን ብዘቕረቦ ዕድመ መሰረት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ርእሰ ከተማ ቪየትናም ሃኖይ ናይ ኣርባዕተ መዓልታት ምብጻሕ ንምግባር ኣትዩ ምህላዉ ማዕከናት ዜና ቪየትናም ሓቢረን። ብመሰረት ጸብጻባት ማዕከናት ዜና ቪየትናም፣ ምብጻሕ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብታ ሃገር፣ ቪየትናምን ኢትዮጵያን ብ1976 ዲፕሎማስያዊ ርክባት ካብ ዝጅምራ ንደሓር ናይ መጀመርታ ብመራሒ ኢትዮጵያ ናብ ቪየትናም ዝግበር ዘሎ ምብጻሕ ምዃኑ ተገሊጹ ኣሎ። ምብጻሕ ኣብይ ኣሕመድ ናብ ቪየትናም ንኣርባዕተ መዓልታት ክቕጽል ኮይኑ፣ መራሕቲ ክልቲኣን ሃገራት ከኣ ንክልቲኣን ሃገራት ኣብ ዘገድሱ ጉዳያት ክዛተዩ ምዃኖም እውን ተሓቢሩ ኣሎ። ኢትዮጵያን ቪየትናምን ዋላ እውን ነዊሕ እዋን ዝጸንሐ ዲፕሎማስያዊ ርክባት እንተጸንሐን፣ መራሕቲ ሃገራተን ግን ንሓድሕዶም ከይተባጽሑ እዮም ጸኒሖም። ኣብ ቆጠባ ግን ክልቲኣን ሃገራት ቆጠባዊ ርክባት ከም ጸንሐን ይፍለጥ። ኣብ መንጎተን ሃገራት ዝግበር ቆጠባዊ ምልውዋጥ ከኣ ኣብ ዝሓለፉ ኣርባዕተ ዓመታት ካብ 10 ክሳብ 15 ሚልዮን ዶላር ከም ዝበጽሐን፣ ሓደ MK ግሩፕ ዝበሃል ናይ ቪየትናም ናይ ቴክኖሎጂ ትካል ከኣ ኣብ ኢትዮጵያ በሊሕ ቴክኖሎጂካዊ ካርድታት ኣብ ምፍራይ ኣብ ዝሰርሕ ትካላት ናይ 60 ሚእታዊት ብርኪ ዓዲጉ ወፍሪ ገይሩ ምህላዉ እውን ይፍለጥ። ብጀካ እዚ እውን ቪየትናም ኣብ ዕዳጋታት ኢትዮጵያ ኣብ መዳይ ናይ ሳይበርን ሓበሬታን ጸጥታ፣ ብፍላይ ድማ ኣብ ክፋል ቴክኖሎጂ ሚኒስትሪ ምክልኻል እታ ሃገር ምስ ኢትዮጵያ ምትሕብባር ትገብር እያ። ኣብ መንጎ ቪየትናምን ኢትዮጵያን ብተወሳኺ ካብ ብሃገር ደረጃ ዘሎ ርክባት ኣብ መንጎ መራሕቲ ሰልፍታት ናይተን ክልተ ሃገራት እውን ካብ ነዊሕ እዋን ዝጸንሐ ርክባት ዘሎ ኮይኑ፣ ንቪየትናም ዝመርሕ ዴሳዊ ሰልፊ ቅድሚ ሕጂ ምስ ኢህወደግ፣ ሕጂ ድማ ምስ ሰልፊ ብልጽግና ጥቡቕ ርክብን ምትሕብባርን እዩ ዘለዎ። ሰበ ስልጣን ናይ ክልቲኦም ሰልፍታት ከኣ ኣብ ዓመታዊ በዓላት ናይቲ ሰልፍታት ከምኡ ድማ ኣኼባታት ንሓድሕዶም መልእኽቲ ክሳደዱን ክዛተዩን ተራእዮም ከም ዝፈልጡ እውን እቲ ንዑደት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣመልኪቱ ብወገን ቪየትናም ወጺኡ ዘሎ ጸብጻብ የመልክት። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።